ሃሎ፣ ኣዜብ እየ፣ ከመይ ቀኒኹም? ሶሪ ንእሽተይ ዶንጌ ቢዚ ስለ ዝኾንኩ ኣፕሎድ ኣይገበርኩን። ሶሪ ነቶም ሓቲትኩምኒ ዘለኹም ከዓኒ፣ ሕጂ ግዜ እንዳተረኸብኩ ስለ ዝኸይድ ዘለኹ ክገልጽ ክፍትን እየ። ሕጂ ሎም መዓልቲ ሒዘልኩም ዝመጽእ ዘለኹ ከዓ ኤነርጂ፣ ሼርን ሰብስክራይብን ኮመንትን ፕሊስ ኣይትረስዑ። እፈትወኩም እየ ከዓ። ሕጂ ኣምጽኤ ዘለኹ፣ ኣይ ሆፕ ክንጥቀመሉ እግዚኣብሔር ሓግዘና ከዓኒ እቲ ኣነ ዝደልዮ ብስነ ስርዓት ዲሊቨር ክገብሮ ወይ ከዓኒ ከውርዶ ከቅርቦ ናባኻትኩም። ጽቡቕ ግዜ እዩ ዘሎ። ብዙሕ ነገራት ኣብ ኤርትራ ይኹን ኣብ ኢትዮጵያ ዋላ ገለመታት ይቀያየር ኣሎ። ሚክስድ ፊሊንግ ኣሎ። ሚክስድ ፊሊንግ ጽቡቕን ኮንፊውዝን ንዓይ ማለት እዩ። ሕጉስትን ብዙሕ ዝተፈላለየ ስምዒታት ዝፈጥረልካ ግዜ እዩ። ግን ኣንዊሕካ ድሕን ርኢኻ ኣይ ቲንክ ጽቡቕ እዩ ዝብል። ኤኒዌይ ሕጂ ክዛረብ ደልየ ዘለኹ ኤነርጂ። ቅድሚ ሕጂ ተዛሪበ ነይረ። ንሕና ኤነርጂ ኢና እየ ዝብል ኢና እየ ኸዓ፣ እዚ ኸዓኒ ሳይንቲፊክሊ ፕሩቭን እዩ። ንሕና፣ ኤክስኪውዝ ሚ፣ ኤነርጂ ምዃንና። ኦኬ፣ ሕጂ ኣይ ሆፕ ኮለለለለ የብለኩምን፣ ግን ብዝከኣለኒ መጠን እቲ ክገልጾ ክፍትን እየ። ንሕና ኤነርጂ ኢና። ቆልዑት ክንከውን ከለና ውዑያት፣ መንእሰያት፣ ዝወዓየ፣ ዳሕራይ እንዳዓበና እንዳኸድና ከለና እንዳወሓደት ኤነርጂና መጽእ። እዚኣ ፋክት እያ፣ ምሽ ክንቀይራ ኣይንኽእልን ኢና። ኦኬ፣ ሕጂ ኤነርጂ፣ መጀመርታ ኤነርጂ ኣብ ቀዳማይን ካልኣይ፣ ቅድሚ ሕጂ ብዛዕባ ቻካራስ ተዛሪበ ነይረ። ቻካራስ ኣሕጽር ኣቢለ ክገልጾ ክፍትን እየ። ኣብ ዓንዲ ሕቖና ከም ሻምብቆ፣ ኦኬ፣ ሸውዓተ ኤነርጂ፣ ከምዚ ናይ ሻምብቆ ቀዳድ ቀዳድ ከምኡ ሸውዓተ ኣለና። ኦኬ፣ ኣብ ታሕቲ ልዕል ኢሉ ትሕቲ ሕምብርትና፣ ድሕሪ ጥናነ ሕምብርትና ኣብ ልብና፣ ቅድሚ ሕጂ ኣነ ተዛሪበ ኣለኹ፣ ንሕና ብልቢ ንሰርሕ ህዝቢ ኢና። እዚ ናይ ሃርት ቸከራ ይብሎ፣ ናይ ራብዓይ፣ ካብ ራብዓይ ንላዕሊ ክትከይድ ብቀሊሉ ቅድሚ ሕጂ ተዛሪበ ነይረ። ሕጂ ግን ክዛረብ ደልየ ዘለኹ በታ ካልኣይቲ ቻካራ፣ ቀዳመይቲ ኣላ፣ እቲኣ ካልኣይቲ ቻካራ እየ ግን ክዛረብ ደልየ ዘለኹ። ትሕቲ ሕምብርትና ትርከብ እያ። ብዙሕ ምስ ናይ ስምዒታት ገለ የተሓሕዝዎ እዮም ዓለም ማለት እዩ። ግን ኣነ ኣብኡ እንታይ ኣሎ፣ እንታይ እዩ ዝጠቕመና፣ እንታይ ክንገብር ንኽእል፣ ከምቲ ኣነ ዝመስለኒ ክዛረብ እየ። ኦኬ፣ መጀመርታ ንሕና ኣብዚ ክንመጽእ ከለና፣ ንሕና ክንመጽእ ከለና ኣብዚ ምኽንያት ኣለና። ከምቲ ሃይማኖትና ናይ ክርስትና ድዩ ዋላ ናይ እስላም ዝብለና ምኽንያት ኣሎ። ኡስ ኢሉ ሰብ ኣይፍጠርን እዩ። ኦኬ፣ ሰብ ከማነይ ሓደ ነገር ክገብር ከሎሲ ይሓስብ፣ ትርጉም ኣለዎ። ኦኬ፣ ምሽ ዶ ፈጣሪ። ኦኬ፣ ሕጂ ንሕና ኣብዚ ክንፍጠር ከለና ፐርፐስ ማለት ሓደ ነገር ነፍርዮ ነገራት ኣለና። ከምቲ መጽሓፍ ቅዱስና ቁርኣንና ዝነግረና ከዓኒ ንሕና ኣብዚ መምጽኢና ክንፍተን፣ ክንመሃር፣ ኦኬ፣ ናብ ሃየር ክስታይ ክንከይድ፣ ናብ ዝለዓለ ክንከይድ እዩ። ኦኬ፣ ሕጂ ከመይ ጌርና ከምዚ ንኸይድ? ዳርጋ መብዛሕትኦም እቶም ሃይማኖት ኣይነግሮናን እዮም፣ ግን ኣነ ክነግረኩም እየ። ምኽንያቱ እንታይ ይብሉ ዓረብ፣ ላ ተስኣል ጠቢብ ኣስኣል ኣልመጀርብ። ንዶክተር ኣይትሕተቶ፣ ነቲ ዝፈተነ ወይ ከዓ ድሓመመ ሕተቶ። ምኽንያቱ ኣነ ድሕን ዶክተር ዘይሓመሞ ሓሚመ ኢለ ነጊረዮ፣ በቲ ጽሑፍ ግንጽል ከምኡ ኢኻ መጽሓፍ ግንጽል ግንጽል ኣቢለ እዚ ዓይነት ሕማም እዚ፣ እዚ እዩ ፈውሳ ኢሎም እዮም ድህቡ። ከምኡ እዩ ናይ ዶክተር ስራሕ። This is fact። ኦኬ፣ ሕጂ ድፈተነ ግን፣ ሓደ ከብዱ ዝተቀረጸ ወይ ርእሱ ዝሓመመ ግን ከመይ ከም ዝገብር ሲ ኣትሊስት 100 ካብ 100 ተዘይኮነስ ራፍል ኣለዎ። ኦኬ፣ ሕጂ ከዓኒ ክምለስ ኣብ ካልእ ክወስደኩም ኣይደልን እየ፣ ግን እዚ ዓይነት ፍልጠት ሲ ክንፈልጦ ክንመሃረሉ ኣለና። ሕጂ ንኣብነት መንእሰይ፣ እንታይ እዩ ዝበሃል? መንእሰይ ሓይሊ እዩ ዘለዎ እዩ ዝበሃል፣ ምሽ? መንእሰይ ውዑይ ሓይሊ ዘለዎ፣ ውዑይ ሓይሊ። ሕጂ እቲ ውዑይ ሓይሊ ከዓኒ ኣነ ድሕን እንታይ ይስምዓኒ፣ ድሕን ሕጉስቲ ኣለኹ፣ ጽቡቕ ደስ ኢሉኒ፣ ንዓይ ሰብ ዝረኣየኒ ደስ እዩ ዝብሎ። ድሕን ኣነ ጉሄ ኣለኹ ከዓኒ እቲ ንዓይ ዝርእየኒ ከዓኒ ይጉህ ማለት እዩ። ኦኬ፣ ምኽንያቱ ክስታይ ንገብር ኢና፣ ንወሃሃብ ኢና። ኦኬ፣ ኣነ ኣብዚ ዝስምዓኒ ኣብ ካልእ ቦታ ከም ናተይ ሰባት ክስምዖም ይኽእል እዩ። ኦኬ፣ ኣነ ድሕን መንእሰይ ኮይነ ኣብዚ ዝተሰምዓኒ ካልኦት መንእሰያት ተሰሚዕዎም ሆስታይል ክገብሮም ይኽእል እዩ፣ ወይ ከዓ ንፅቡቅ ድሕን ተሰሚዕዎም ከዓ ፅቡቅ ስምዒታት ክብሎም ይኽእል እዩ። እዚ ሪሰርች ተገይሩ እዩ፣ ፋክት እዩ። ከማን ኣሎ ሓደ 100 ማንኪ ዝበሃል ኣሎ። ሕጂ እተን ማንኪ ሲ በቲ ሓደ ዓዲ ሓፂበን በሊዐን ሲ ኣብኡ ከለዋ ከዓ እተን በካልእ ዘለዋ ከዓ ሲ ኣብኡ ከለዋ ፒክ ገይረንኦ። ሰዓት እዚ ከዓኒ ሰዓት ናይ ከምኡ እዩ፣ ናይ ብዙሕ ነገራት ማኒፌስት ዝኸውን። ግን ሕጂ ኣብቲ ናይ ንእሽተይ መቕሽሻት ደርብየ ክኸውን ኢለ ይኣምን። ሕጂ ብዝያዳ እቲ ተዳልዩ ዘለኹ ክኸዶ እየ። ግን ቻካራ እንታይ ምዃኑ ፈሊጥና ኣለና። እዚ ቻካራ እዚ፣ ኦኬ፣ ድሕን ሓንቲ ካብኣተን ብሎክ ኮይና ተዓፅያ፣ ኦኬ፣ ሕማም ዝፍጠር፣ ጓሂ ዝፍጠር፣ ሕርቃን ዝፍጠር፣ እቲ ኩሉ ነጋቲቭ ነጋቲቭ። እዚ ኸ ከመይ ገይሩ ከይዕፆ እዩ ኣነ ክዛረቦ። እዚ ንኩሉ ሰብ እዩ ዝኣመተ። ብዝያዳ ብዝያዳ ኣነ ኩሉ ግዜ ዝስማዓኒ ናይ መንእሰያት፣ ምክንያቱ ፈጣሪ ዝሃበና ዕቅን ኣለና። ዕቅን ኤነርጂ ካብ ንውለድ ስጋዕ ንዓቢ ድሌትና ክንገብረሉ፣ ድሌትና ክንፈጥረሉ። ኦኬ፣ ግን ብገለ ገለ ምክንያታት ይዕፆ። ኦኬ፣ ይዕፆ ብጓሂ፣ ብሕርቃን፣ ብትደለኻዮ ዘይምግባር፣ ብብዙሕ ነገራት ይዕፆ። ኦኬ፣ ኣነ ሕጂ ንዕኡ ከመይ ጌርና ፈቲሕና ሙሉኣት ክንከውን፣ እቲ ኤነርጂና ብስነ ስርዓት ኣብቲ ዝግብኦ ቦታ ከመይ ጌርና ከም ንሰርሓሉ ንጠቕምና። ኦኬ፣ ምክንያቱ ፈጣሪ እሲሉ ንዓና ኣይፈጠረናን። ኦኬ፣ ምክንያት ኣለዎ። ንሕና ከዓኒ ከምቲ መፅሓፍ ቅዱስና ቁርኣንና ዝብለና፣ ንሕና ኣብዚ ድመፃና ንክንፍተን ንክንምሃር፣ ኦኬ፣ እዩ። እሲልና ኣይኮንናን ኣብዚ ጥራሕ መፂና ክንበልዕ ክንዋለድ ገለመለ። ሕጂ ካልኣይቲ ቻካራ እዚኣ ትሕቲ ሕምብርቲ ዘላ ዝብለኩም ኣብኣ እሰን እታ ትሕቲኣ ከ ኣላ ሓንቲ ከምዚ ናይ ኣኒማሊስቲክ እዩ። ኦኬ፣ ኦኬ፣ ካልኣይ ቻካራ፣ ኦኬ፣ ቀዳማይን ካልኣይ ናይ እንስሳ ጠባይ ኣለዎ። ናይ እንስሳ ጠባይ ኣለዎ። ሕጂ ንኣብነት እንስሳ ንቕድሚት ብዙሕ ኣይሓስብን እዩ፣ ግን ይበልዕ እዩ፣ ይዋለድ እዩ። ሪዝን፣ መብዛሕትኦም ሪዝን ኣይገብሩን እዮም። ስትሬት ኣወይ ኣብ ኣታክ፣ ነብስኻ ኣብ ነብሰ ምክልኻል። ኦኬ፣ ኣብዚ ማለት እዩ። ሕጂ እዚ ድሕን ከፊት ኣብኡ ድሕን ስታክ ኮይና፣ ኦኬ፣ ከምኡ ጥራሕ ኢና ንሓስብ። ከይንጠሚ፣ ኦኬ፣ ከይንጠሚ። እቲ ኣካባቢና፣ ኣተዓባብያና ድሕን ሕሰም ኣለዎ ከዓ ድገደደ ኸውን። ፍርሒ ድሕን ኣለዎ ድገደ። ሕጂ ንኣብነት ኣብኡ ድርከባ፣ ኣብቲ ታሕቲ ዝርከባ በዓል ፍርሒ፣ ኣብ ካልኣይ ቻካራ ዝርከባ ወልፊ፣ ወልፊ ናይ ሴክስ፣ ወልፊ ናይ ሽኮር፣ ወልፊ ናይ ቡን፣ ወልፊ ናይ መስተ። ሕጂ ከዓ ድኸፍአ መፂሎ ጫትን ድራግን ሓንጎልካ መስኣብ ዝገብረካ። ኦኬ፣ ድኽነት፣ ወልፊ ድኽነት ከዓ ኣሎ። እቲ ዝዓበየ ዝከፍአ ከዓኒ ሰብ ድሕን ድኻ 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 ተባሂሉ ዓብዩ ካብቲ ድኽነት ወፂኡ ከምዚ ክገብር እየ ክብል ወልፊ ኣለዎ። ስቴይ ሴፍ፣ ኣብቲ ዘለዎ ፀኒሑ ሴፍ ክኸውን ኣብኣ እዩ ኮፍ ዝብል። እዚ ንገዛእ ርእሱ ኣብ ካልኣይ ቻካራ ዝርከብ እዩ። እዚ ካልኣይ ቻካራ ክስራሕ ኣለዎ ማለት እዩ። ፍርሒ ኣብኡ ኣሎ። ፅባሕ ንጎኸ ንድሕን ክጠሚ እንደ ፅባሕ ንጎኸ ከም ዝተበሉ ንኸይ ብዙሕ ነገራት ፍርሒ፣ ብዙሕ ፍርሒ ዘለዎ ኣሎ። ዋላ ደየለ ኣባኻ ባዕልኻ ትፈርሕ፣ ካብቲ ኣካባቢኻ፣ ካብቲ ደዓበኻሉ እንዳወሰድካ ማለት እዩ። ምክንያቱ ንሕና ካብ ኣካባቢና ስለ ንወስድ። ቅድሚ ሕጂ ብዛዕባ ኮንዲሽኒንግ ናይ ፓቭሎ ዶግ ተዛሪበ ነይረ እየ። ድሕን እንታይ እዩ ኣብቲ ናይ ቀደም እንታይ ይበሃል ቪድዮ ከድኩም ረእይዎ። ኦኬ፣ ኦኬ፣ ባእሲ፣ ባእስኻ ናይ ፍርሒ። ምክንያቱ ዝኾነ ሰብ ድሕን ክበኣስ ኮይኑ መኣታን ስለ ዝፈርሕ ካብቲ ፀቢብ ሓንጎል፣ ካብቲ ዕፁው ቻካራ። ምክንያቱ ብስነ ስርዓት እዚ ንፋስ ፈጣሪ ዝሃበና ኣብቲ ውሽጡ ኣለዎ። ኦኬ፣ ፕራና ይብልዎ። ቅድሚ ሕጂ ከማን ሓደ ሽኮሪና ወዲ ፅሒፍለይ ነይሩ ኣብቲ ናይ ኮመንት፣ ትንፋስ ከም ትንፋስ እዩ ገለ ኢሉ ፅሒፍለይ ነይሩ፣ ሕጂ ረሲዐዮ ኣለኹ። ግን ፕራና ይብልዎ። እቲ ንፋስ ነተንፍሶ ንፋስ ከም ኦክሲጅን ኣሎ፣ ምስኡ ከዓኒ ኢንፎርሜሽን ዳኣትወና። ኦኬ፣ እሱ ኣትዩ ከፅርየልና ስለ ዘይክእል ድሕን ብሎክ ኮይኑ ድሕን ተዓፅዩ ሓራቓት ንኸውን፣ ንረቅቅ እዩ ዝበሃል ብትግርኛ መስለኒ። ቀልጢፍና ሕርቕ ሕርቕ ንብል፣ ሪዝኒን ከነማዛዝን ኣይንኽእልን፣ ከም ኣኒማሊስቲክ ጥራሕ። ሽዑ እስኻ ንዓይ ከምስለኒ፣ እስኻ ንዓይ ከምስለኒ፣ ከምኡታት ዓይነት። ኦኬ፣ እንድሕር እዚ ቻካራ ብስነ ስርዓት ተፈቲሑ ግን እዚ ወዲ ከም ዝብለኒ ኣሎ፣ እዚኣ ጓል ከም ዝትብለኒ ኣላ፣ ናታ ሽግር ክኸውን ኣለዎ። ወይ ከዓኒ እንታይ ኮይና ኢልካ ትሓስብ፣ እንታይ ኮይና ከምዚ መበሊኣ ሲ እንታይ ኮይና ምሽ ከምዚ ኢላ ከምዚ ክብል እየ። ኦኬ፣ እዚ ናይ ኣኒማሊስቲክ ኣብኡ ድሕን ብሎክ ኮይኑ እዚ ማለት እዩ ተን ናይ፣ ኦኬ፣ እዚአን ድሕን ተዓፅን ማለት እዩ፣ ተዓፅን። እዚአን ቻካራ እዚኣተን ድሕን ተዓፅን፣ ኦኬ፣ ሕማም ናይ ግድን ኣሎ። ድሕን ዝኾነ ሰብ ሕማም ኣለዎ፣ ካብቲአን ቻካራ ተዓፅሎ ማለት እዩ። ፒሪድ። ድሕን እቲ ቻካራኻ፣ ቻካራኺ ማለት፣ ሕጂ ቻካራ ቻካራ ብል ኣለኹ ነጊረኩም እየ። ዓንዲ ሕቆ። ቻካራ ድሕን ኢለ ዓንዲ ሕቆ፣ ኣብ ዓንዲ ሕቆና፣ ኦኬ፣ ንፋስ መተሓላለፍ ኣሎ። ኦኬ፣ ኣብቲ ንፋስ መተሓላለፊ ከዓኒ ከምዚ ትራፊክ ላይት በብዓይነቱ ሕብሩ። ኣነ ቅድሚ ሕጂ ተዛሪበሉ ኣለኹ። ድሕን ደሊኹም ጽሓፉለይ፣ ብዝያዳ ክገልጾ እኽእል እየ። ሕጂ ኣብቲ ዓንዲ ሕቆና ኣለና ቻናል። ሕጂ እቲ ሓንቲ ድሕን ተዓጽያ ነቲ ሓንቲ ክትከፋት ኣይትኽእልን እያ። ኦኬ፣ መጀመርታ እቲ ታሕተዋይ ክኽፈት ኣለዎ። ኦኬ፣ እዚ ከመይ ጌርካ ምኽፋትካ ድሕን ደየንዋሕኩ ክዛረበሉ ክፍትን እየ፣ ከመይ ጌርካ ተጽርዮ ማለት እዩ። ብዝኾነ፣ ኦኬ፣ ካብ ካልኣይ ቻካራ ኩሉ እቲ ናትና ኤነርጂ ካብኡ እዩ። ሕጂ ንኣብነት ድሕን ሓደ ወዲ ንሓንቲ ጓል ደስ ኢልዋ ኣበይ ይስምዖ፣ ወይ ከዓ እታ ጓል ከምኡ ከዓ ኣበይ ይስምዓና ጽቡቅ ጌርና ንፈልጥ። ኦኬ፣ ንሕና ዋላ ዋልድ ኣብዚ ልብና ተበልናም፣ እቲ ፊዚካል ፍሉጥ እንድዩ፣ እቲ ናይ ነብስና ኣበይ ከም ዝስምዓና ንፈልጥ ኢና። ኦኬ፣ ፍቕሪ፣ ከም ናይ ፍቕሪ ዓይነት ሶ ኣብ ታሕቲ ኣሎ ማለት እዩ። ኦኬ፣ እሱ፣ እዚ ጾታዊ ርክብ ድዩ ዝበሃል፣ ናይ ጾታዊ ርክብ ስምዒታት፣ ኦኬ፣ ደሎ ማለት እዩ። እሱ ኣለካ ኣብቲ ታሕቲ ቻካራ ኣለኪ ኣለና፣ እሱ ኢታት እዩ ደሎ። ጥሜት ኣብኡ ርከብ ብልዒ ድሕን ኣብኡ ብሎክድ ኮይኑ ሰባት ብዙሕ እዮም ድበልዑ። ኦኬ፣ ሳቲስፋይድ ኣይኮኑን እዮም ከማኒ፣ ብዙሕ ይሰትዩ፣ ወልፍታት ሒዞም ኣይሕጎሱን እዮም። ዋላ ሸሓኒ ሙሉእ በሊዖም ከማኒ ከብዶም ዓለም ጸቢቦም ከሎ ሕጂ እንደገና ይደልዩ። እቲ ጣዕሚ፣ እቲ ደይ ናይ ምምላእ ሳቲስፋይድ ዘይምዃን፣ ሕጉስ ዘየብለካ ደስ ዕግበት፣ ኦኬ፣ ዕግበት ደይህበካ ዓይነታት ስምዒታት ኣሎ። ኦኬ፣ ሕጂ እዚ እቲኣ ታሕቲ ዘላ ቻካራ፣ ሕጂ ናብኣ ድሕን ከተጽርይዋ ደሊኹም፣ መጀመርታ እቲ ዘለኩም እዚ ሽግረይ ትብልዎ ነገራት፣ ኦኬ፣ መዓስ ይጀሚርኩም ድሕሪት ከድኩም ጠምትዎ። ኦኬ፣ ብኣኡ ክዛረብ እየ፣ ከመይ ጌርካ፣ እንታይ ይበሃልካ፣ ደፍርሓካ፣ ደጨናቕካ፣ ዋላ ደሕዝነካ፣ ደጉሄካ፣ ከመይ ጌርካ ተጽርዮ ክዛረብ እየ። ሕጂ ግን ብቻካራ፣ እቲኣ ቻካራ ክትክፈት ክትክእል ኣለዋ። ኦኬ፣ ንምንታይ ኣብዚ ኣለና ተዛሪበ ክደጋግሞ ኣለኒ፣ ምኽንያቱ ካብቲ ናብቲ እንዳኸድካ ስለ ትብሉኒ፣ ሕጂ ክደጋግሞ ኣለኒ። ማእታን ኣብቲ እንታይ ይበሃል፣ ክንህሉ ኣብቲ ፌስ። ኦኬ፣ ጉዳይ ኣለና መምጺእና ተዛሪበሉ እየ። ሓይሊ ንወሃብ፣ ኣብዚ ክንመጽእ ከለና ሓይሊ ኢና ንወሃብ። ኦኬ፣ ካብቲ ሓይልና ዝያዳ ኣይንወሃብ ኢና። ዕድመ ወዲ ሰብ ፍሉጥ እዩ ምሽ ዝበሃል፣ እሳ እያ እታ ትወሃበና። ኣብዚ መጺና ዕድለኛ እዩ ሰብ ክፍጠር። ኦኬ፣ ከመይ ኣፈጣጥራ ናይ ሰብ ንሕና ንፈልጥ እንድያ ማለት፣ ከመይ ኣጣናንሳ ካብ ብዙሓት ሴል እዩ ምሽ ሓደ ዝኸውን። ሕጅስ ክንዲ ምንታይ ዕድለኛታት ኢና ኣብዚ ክንነብር ምዚ ኩሉ ጸገማት። ኦኬ፣ ሕጂ፣ ንሕና ዝበለጽና ሰባት ምዃንና ኢለ ብዙሕ ግዜ ተዛሪበ ኣለኹ። ኦኬ፣ ስለዚ፣ ነብስና ብጣዕሚ ኣገዳሲ ምዃኑ፣ እቲ ግዜና ከዓ ብጣዕሚ ኣገዳሲ ምዃኑ፣ ኣብዚ ቦዲ፣ እዚ ቦዲ፣ እዚ ነብስና ኣብ ውሽጥና ኣሎ። ፈጣሪ ዝሃበና ነገር ንዓና ድኣልየና። ኦኬ፣ መልኣኽና ዶ ክንብሎ ኣሎ። ሕጂ ምስኣ ወይ ከዓ ምስኡ ምስ እንታይ እዩ ኣይፈልጥን፣ ምስቲ ሓይሊ፣ ምስቲ ኤነርጂ፣ ምስቲ ፈጣሪ ምስኡ ክንራኸብ ክንክእል ኣለና። ማእታን ንሕና እቲ ኤነርጂና ቻርጅ ክንገብሮ። ኦኬ፣ ምኽንያቱ ብዙሕ ጓሂ፣ ብዙሕ መከራ፣ ብዙሕ ሽግራት ነቲ ኤነርጂና፣ ነቲ ድሃበና ፈጣሪ ንዕኡ ኣቢሉልና ኣሎ፣ ወሲዱልና ኣሎ። ኦራይት፣ ሕጂ ንዕኡ ክንብል ኣለና፣ ክንእክቦ ክንክእል ኣለና። ከመይ ጌርና ንእኮ? ምስ ንውሽጥና ክንራኸብ ክንክእል ኣለና። ቻርጅ ከም ባትሪ፣ ንሕና ባትሪ ኢና። ባትሪና ቻርጅ ድሕን ደይገበርናዮ፣ ጥራሕ ድሕን ተጠቂምናሉ፣ ካፑት ሕማም ንሕማም ንኸውን። ኤኒወይ፣ ሕጂ እዚ ሓይሊ ኦኬ፣ ቅድሚ ሕጂ ተዛሪበ ነይረ። ንሕና ብገንዘብ ናይ ናቕፋ ምስ ተቐየረ ተዛሪበ ነይረ። ናይ ሓንቲ ሃገር ገንዘብ ምስቲ ናይቲ ህዝቢ ሓይሊ እዩ ዝወዳደር። ድሕን እቲ ገንዘቦም ውዱእ ኮይኑ እቶም ህዝቢ እቲ ናታቶም ኤነርጂ ሓይሎም ሰብ እንታይ ዓይነት ሰብ እዮም ውዱቅ ማለት እዩ ኢለ ተዛሪበ ነይረ። ሕጂ ኣነ ሰርሓልካ ወይ ሰርሓልኪ ገንዘብ ትኸፍልኒ፣ ኤክስቸንጅ ንቀያየር ኣለና። ሰልዲ ብናተይ ሓይሊ ዋላ ናትኩም ሓይሊ ትሰርሑ ትወሃቡ፣ ኤነርጂኹም ትህቡ። ኦኬ፣ ኤነርጂ ቨሪ ኢምፖርታንት እዩ። ኣበይ እስኻ ኤነርጂኻ እስኺ ኤነርጂኺ ተውዕልዮ ንዓኹም እዩ ዝምልከት። ከምኡ ደስ ኣይብለንን ምባል ንኹልና እዩ ዝምልከት። ኦኬ፣ ስለዚ ክንጥቀመሉ ክንክእል ኣለና። ኦኬ፣ ሕጂ እዚ ንምንታይ ኣብዚ ኣለና? ንምንታይ ኣብዚ ኣለና? ንኽንዋለድ ጥራሕ ኣይኮነን። ኦኬ፣ ንኽንዋጋእ ኣይኮነን፣ ንኽንዋጋእ ኣይኮነን። ግን ኣብቲ ውግእ ከማነይ ናቱ ብልጫታት ኣለዎ። ምክንያቱ እንዳ ኣብ ውግእ ንኽትቀትል ወይ ንኽትቅተል ኢልካ ስለ ትኸይድ ኣለኻ ኣብኡ ዓቢ ቴስት ኣለካ፣ ዓቢ መርመራ እዩ። ከመይ ዓይነት ኢኻ? ኦኬ፣ ወይ ከመይ ዓይነት ኢኺ? ስለዚ ኣለዎ እንታይ እዩ ዝበሃሉ፣ ግን እሱ ንዑ ጥራሕ ክንገብር ከማን ኣይመፀናን። ግን እቲ ኩነታት እዩ ንዓና ኣብኡ ደፋፊእና። እንደገና ትካል ክንመፅእ ክንገብር ኣይመፀናን። ምክንያቱ ብዛዕባ ትካል ክንተክል ኣይመፀናን። ምክንያቱ ኣይ ናይ ትካል መን ተኺልዎ ስጋዕ ዝጋብ ንወለዶታት ዝተሓላለፈ። ኣነ እዚ መብዛሕትኡ ንኤርትራውያን ዳዓለመ። ኦኬ፣ ኩሉ ግዜ ከም ጥራሕኩም ድሕና ኣለኹም ከመይ ገይሮም ስድራኹም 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 መዓት ሕርሻታትን ሃፍታማትን ነጋውስን እዮም ነይሮም፣ ግን የብልናን። ምክንያቱ ብብዙሓት ገዛእቲ ስለ ዝተታለልና። ኦኬ፣ ስለዚ ናይ ግሩፕ ብኾንካ ዓቢ ነገር ክትሰርሕ ዝጸንሕ ይኽእል እዩ። ነናይ በይንኻ ግን ኣይመስለንን ዝጸንሕ። ስለዚ መጀመርታ ነብስና ክንፈልጥ ኣለና። ማእታን እቲያ ደላትና ህይወት ዋላ ቅርሺ ትኹን ቅርሺ ይበሃል ዋላ ሓንቲ ናቕፋ ትኹን፣ ኦኬ፣ ጥዕምቲ ግዜን ጥዕምቲ እታ ክንጥፋእ ከለና እታ ሰልድና ጥዑም ካብ ብዙሕ ገንዘብ ኣለካ ኣይትፈልጦን በየን ኣቱ በየን ወፅእ ሆስታይል ስለ ዝኾንካ መጀመርታ ነብስኻ ድሕን ፈሊጥካ እዚ ሻምብቆ ናይ ሕቑኻ ብስነ ስርዓት ከተተንፍስ ድሕን ክኢልካ ሽዕኡ ትፈልጥ ኣለካ። ንፈልጥ ክብል ንፈልጥ ነስተማቕሮ ህይወት። ኦኬ፣ ኦኬ፣ ኣነ ባ ንስኻ ባ ምባል፣ ኣነ ባ በልጽ ካባኺ፣ ናተይ ባ በልጽ፣ ናተይ ናብራ ጽቡቕ፣ ናተይ ፋሚሊ ጽቡቕ፣ ናተይ ዓዲ ጽቡቕ፣ ናተይ ካልቸር ጽቡቕ ንዑ ክንብል ኣይመፀን። ኣብዚ ዝተጠረየ እዩ። ኣብዚ ዝተጠረየ ኣብኡ ድሕን ግዜና ኣጥፊእናዮ ብዜሮ መፂና ብዜሮ ንኸይድ። ሰባት ንዝኾነ ነገር ምምልካዕ ነናትካ ክትተኣላለ ጽቡቕ እዩ፣ ግን ብምስትውዓል ክኸውን ኣለዎ፣ ብፍቕሪ ድሕን ብፍቕሪ ኣሎ እዝም ኦብስትክል ኣይኸውንን እዩ፣ ሽግር ኣይኸውንን እዩ ኢለ ይኣምን። ንወልድና ጥሪት፣ ኦኬ፣ ንውላድና ጥሪት ገለመታት ክንገብር ኢለ ኣይመፃናን እየ ድብል ዘለኹ። ኦኬ፣ ክንወዳደር ኣይመፃናን፣ ንንግስነት ኣይመፃናን፣ ወይ ከዓኒ ወይ ከዓ መን ሰዓረ፣ ኣነ ፅሕፈተይ ምንባብ ኣብኒ፣ ወይ ከዓ መን ሰዓረ ንኮምፒቲሽን ኣይመፃናን። ኦኬ፣ ምክንያቱ ኣብቲ ኮምፒቲሽን ክንገብር ከለና ከማነይ ቴስት ኣሎ፣ መርመራ ኣሎ። ከመይ ጌርካ ኢኻ ወይ ከመይ ጌርኪ ኢኺ ትወፂ ንገዛ ኩሉ ደቂቕ ዋላ እዚ ኢዲ ኣነ ከምዚ ከምዚ ዝገብሮ ይኸይድ እዩ፣ ናብ ላዕሊ ይኸይድ። ኤነርጂ ስለ ዝኾነ ኤነርጂ ከዓ ከም ዘይጠፍእ ከዓ ንፈልጥ ኢና። ኤነርጂ ኣይጠፍእን እዩ። ዳትስ ዋይ ሞት የለን ዝበሃል። ንሕና ኤነርጂ ኢና። እዚ ነብስና በዚ ድበላዕናዮ ደዓበየ ብባናና ሽሮ ፓስታ እንታይ ዋትኤቨር ንበላዕናዮ እዩ ደዓቢ። ኦኬ፣ እቲ ኤነርጂ ግን ኩሉ ግዜ ሳ እንዳጎደለ እዩ ዝኸይድ እቲ ኤነርጂ። ኦኬ፣ ሕጂ እዚ ነብስና ድሕን መይቱ ኣብ ዝተርፍ ምሽ ሪሳይክል ኾ ናብ ሓመድ ይኸውን። እቲ ኤነርጂ ግን ይዓርግ፣ ዝጠፍእ ነገራት የለን ይበሃል እዩ። ምዕራግ ከዓ ንፈልጣ ኢና ምሽ ኩሉ ዋላ እዚ ከምዚ ድገብሮ፣ ኦኬ፣ ትርጉም ኣለዎ፣ ይኸይድ እዩ። ብፍቕሪ ድየ ከምዚ ገይረ፣ ኦኬ፣ ዋላ ብሕማቅ ኩሉ ትርጉም ኣለዎ። ኩሉ ንዛረቦ ነብስና ዝገብሮ ድሕን ምስ ነብስና ግዜ ኣጥፊእና፣ ኦኬ፣ እዚ ክርዳእና ክእል እዩ። ሕጂ ናብቲ ቀንዲ ነገር ክመፅእ ማለት እዩ። ኦኬ፣ መብዛሕትኡ ሰብ ሓይሉ ኣብዚ የጥፍኦ። ኣበይ የጥፍኦ? ኣብዚ ድበልኩኹም ማለት እዩ። ኣብ ፍርሒ፣ ኣብ ባእሲ፣ ኣብዚታት እዩ ደጥፍኦ። ኣብ ሓላፍነት ክኸውን እየ ዋላ ገለመታት ገለመታት ኢጎ ከምኡ እዩ። ግን እዚ ክንመሃረሉ ክንነቕሓሉ ክንክእል ኣለና። ኦኬ፣ ሰዓቱም ኣይኮነን ሕጂ እታ ሰዓት ክንደይ ጸኒሐ ኣለኹ ኣነ ክብለኩም። ኩሉ ነገር ክጽብቕ እዩ። ተዋለዱ፣ ተፋቐሩ፣ መን ምዃንኩም ፍለጡ፣ ተሓቋቆፉ። ኦኬ፣ እዚ ቨሪ ኣገዳሲ እዩ። ምኽንያቱ ጽቡቕ ጽቡቕ ነገራት ስለ ዝመጽእ ዘሎ ማእታን ክንሪኦ ተደሎ ከብድና ግጅፍና፣ መዕጉርትና፣ ርእስና ተመሊጡ ድሕን ዜሮ ኮይንና ኣብ ሕማም፣ ኣብ ሕክምና፣ ኣብ ገለ ክንስተማቕሮ ላይፍ ኣይንኽእልን ኢና። እዚ ናይ ግድን፣ ናይ ግድን፣ ናይ ግድን ይኸውን። ኦኬ፣ ክንሰርሓሉ። ቅድሚ ሕጂ ተዛሪበ ነይረ እየ፣ ከመይ ጌርካ ነብስኻ፣ ነብስኺ፣ ነብስኻ ተለ ነብስና ንኹልና ማለት እዩ ክንርኢ። ኦኬ፣ ውሑዳት ሰባት እዮም፣ ኦኬ፣ መሓይሎም እዮም ሓይሎም ብስርዓት ዝጥቀምሉ። ውሑዳት ሰባት እዮም ሓይሎም ብስርዓት ዝጥቀምሉ። ምኽንያቱ ኣበይ ፎከስ ትገብር፣ ኦኬ፣ ንዓኻ እጠቕመካ ድዩ? ኣበይ ግዜኻ ተውዕሎ ንዓኻ እጠቕመካ ድዩ? ሰልፊሽ ምዃን ኣይኮነን። ኦኬ፣ ኣብ ዘይኮነ እቲ ታይም፣ እቲ ግዜ ትሕልፎ፣ ኣበይ ትሕልፎ፣ እቲ ግዜ ትሕልፍዮ ጽብቕቲ ንዓኻ ኣበይ ትሕልፍዮ ክፍለጥ ክከኣል ኣለዎ። ኣብ ዘይኮነ ድሕን እቲ ግዜ ኣሕሊፍናዮ ምስ ዓበና ክስታይ እዩ ዝገብረና። ብኮንቲ ግዜ ጠፊኡ እንዳበልካ ኣብኡ ትምለስ። ኣብዚ ፍርሕን ባእስን ጊልትን፣ ኣብዚ ጊልቲ ማለት ምጥዓስ ኣብ ከምኡታት ዓሕ ኣብ ዓሕ ትበጽሕ ማለት እዩ። እቲ ግዜ ብስነ ስርዓት ኣይተጠቀምኩሉን ዝብሉ። ኦኬ፣ ግን ኣበይ ሕጂ ንኣብነት ኣብ ሓደ ቦታ ድሕን ምስ ግሩፕ ኮይኖም፣ ኦኬ፣ ተጠቂሞምሉ ዌስት ኣይኮነን፣ ምጥፋእ ኣይኮነን። ተጠቂሞምሉ ግን ኣብቲ ቦታ ውሽጢ እንታይ ተማሂርካ፣ እንታይ ተማሂርኪ፣ እንታይ ለውጢ ጌርካ? ንሕና ኣብዚ ዘለና ክንመሃር ንዕቤት። ኦኬ፣ ኣነ ድዛረቦ ደለኹ ከዓኒ ካብዚስ እንታይ የበራብረልኩም ኣብ ውሽጥኹም እዩ። ናተይ እንታይ ይበሃል፣ ሸር ግበሩ፣ ከዓኒ ሳብስክራይብስ ግበሩ፣ ኮመንት ከዓ ማስት። ኦኬ፣ ኦኬ፣ ኣበልና ውሕዳት ሰባት እዮም ኢልና ኢና። ሓይሊ፣ ኦኬ፣ ሓይሊ ዕቅን ምዃኑ ከዓ ተዛሪብና ኢና። ሓቂ ሓይሊ ዕቅን እዩ ዝወሃበና ካብ ፈጣሪ። ኦራይት፣ ካብ ፈጣሪ እዩ ዝወሃበና። ኦኬ፣ እቲ ቀንዲ፣ እቲ ብርቱዕ ሓይሊ ዝህልዎ ሰዓት ከዓኒ መንእሰይ፣ ምሽ መንእሰይ። ገለ ገለ ሰባት ግን ኣለዉ፣ ዋላ ዓቢና ከለና ከምዚ ኣነ ናይ ሕጂ ሾው ኦፍ መሲላ እምበረይ፣ እቲ ነብስኻ ጽቡቅ ጌርካ ድሕን ሰሪሕካ ሓይሊ ኩሉ ግዜ ኤነርጀቲክ ትኸውን ኢኻ። ኦኬ፣ ሕጂ ሰባት ንእሽተይ ከለዉ ዕድመም ሓይሊ ደይብሎም ኣለዉ፣ ምክንያቱ ስለ ደይጥቀሙሉ፣ ብስነ ስርዓት ስለ ደይሕዝሉ። ገሊኦም ካልኦ ዓበይቲ ከለዉ ከዓኒ ከም ናይ ንኣሽቱ ነብሶም ጽቡቅ ገይሮም ኤክሰርሳይዝ ዝገብሩ፣ ምብልዖም ፍሉጥ፣ ቀልጢፍካ ምድቃስ ብጣዕሚ ኣገዳሲ። ምክንያቱ ድሕን ደቂስና ኣይንበልዕን ኢና፣ ነብሲ ዕሪፉ እቲ ስራሕ ይሰርሕ ማለት እዩ፣ ሪፔር ይገብር። ኦኬ፣ ምስ ደቀስና ጥራሕ እዩ ምግብና ሓቂቑ ናብቲ ደተዓራርየልና ነብስና። ፈጣሪ ጽቡቅ ገይሩ እዩ ፈጢሩና። እዚ ድሕን ፈሊጥና ንሕና ካብቲ ናይ ሃገረሰብ እዩ፣ ናይ ፋራታት እዩ፣ ናይ ገለ ኢልና ካብቲ ናትና ካልቸር ንርሕቅ ኣለና። ሓድሽ ሓድሽ ካልቸር ይኣታቶ ኣሎ ኣብ ኤርትራ ክብል እየ ደስ እንዳበለኒ። ካብ ናትና ደለና ብስነ ስርዓት ምእላይ፣ ምርኣይ፣ ምምሃር፣ ምጽናዕ፣ ምክፋል፣ ምዝራቡ፣ ከምዚ ኣነ ዝዛረበሉ ዘለኹ። ንሕና ሃይማኖት፣ ጽቡቅ ሃይማኖት ኣለና። ካልቸር ኣለ፣ ሓድሽ ሃይማኖት ኣይንደሊ፣ ሓድሽ ካልቸር ኣይንደልን ኢና። ብጣዕሚ ክንሰርሓሉ ክንክእል ኣለና። ድሕን ኣብዚ ቸከራና ድሕን ተዓጽዩ፣ ኣብዚ ናይ ቃንዛ ገለ መለ ዝኾነ ሕማቕ ተኣትዩ ኣባና፣ ኣብ ገዛና ዋላ ኣብ ዓድና ኣብ ገለ ኣይግድሸናን እዩ። ድሕን ነብስና ሙሉእ ጸርዩ ግን ክንብል፣ እዚ ናተይ ማለት እዩ። ናተይ ኣነ እዚ ኩሉ ቪድዮታት ደውፅኦ ነዚ ማለት እዩ። ሰብ ነብሱ ክፈልጥ፣ ነብሱ ከኽብር፣ ከባቢኡ ከኽብር፣ ዓዱ ከኽብር፣ ፈቃር ክኸውን፣ ነብሱ ክፈልጥ፣ ዳሕራይ ከዓ ንኻልእ ሰብ ከዓ ክሕዊ። ኦኬ፣ እዚ ማለት እዩ፣ እዚ ሃበና ፈጣሪ እዩ። ኦኬ፣ እዚኣ ከዓኒ ካልኣይ ቻካራ፣ እዚኣ ካልኣይ ቻካራ፣ ቻካራ እንዳበልኩ ሕልጠኩም። እዚኣ ካልኣይ ቻካራ እንተ ተኸፊቱ ፈጣር ትኸውን። እዘን ሕጂ ፈጣር ትኸውን። ሕጂ ንኣብነት ወልፊ የብልካን፣ ወልፊ የብልክን። እዚኣ ካልኣይቲ ቻካራ ድሕን ተኸፊታ ብስነ ስርዓት ድሕን ትሰርሕ ኣላ። ኦኬ፣ ከመይ ትሰርሕ? ወልፊ ብፍጹም ወልፊ ዝበሃል ኣባኻ ኣይቀርብን እዩ። ወልፊ ናይ መሓዛ ይህልወኪ፣ ወልፊ ናይ ዲስኮ ይህሉ፣ ወልፊ ናይ ሽጋራ ይህሉ፣ ወልፊ ናይ ዋይን ኣይህሉ፣ ወልፊ ናይ ጫት ኣይህሉ፣ ወልፊ ናይ ድራግ ኣይህሉ፣ ወልፊ ናይ ቴክኖሎጂ። እቲ ዝኸፍአ ዝኸፍአ ግዜ ቆላዒ ግዜ ቀታሊ ኮይኑ ደሎ ከዓኒ ቴክኖሎጂ ኮፍ ኢልካ ትበልዕ ኣብ ቻት ነገር፣ ሽዑ ነብስኻ ከዓ እሱ እዩ ዝደሊ። ዝያዳ ዝያዳ ኮንዲሽን ስለ ትገብሮ ዘለኻ፣ ኣብቲ እቲ ናትና ካልኣይ ቻክራ እንደገና ይዕጾ፣ ሕማም ማኒፌስት ይኸውን። ምክንያቱ ምፈጣር እንዲኻ ትኸውን፣ ድሕን ተኸፊታ ፈጣር ትኸውን። ኦኬ፣ ፈጣር ትኸውን፣ ክትምዕድ ትኽእል፣ ክትገጥም ትኽእል፣ ክትስእል ትኽእል፣ ክትደርፍ ትኽእል፣ ኦኬ፣ ክትመሃር ትኽእል፣ ክትምህር ትኽእል፣ ከተዕቢ ትኽእል፣ ሕጉስ ትኸውን። ብዙሕ ነገራት፣ እቲ ካልኣይ ቻክራ ከም ዝተኸፈተ፣ ዳሕራይ ከዓ እንደገና እንዳለዓልካ እንዳለዓልካ ከዓ ትኸፍቶ ማለት እዩ። ኦኬ፣ እዚኣ ድሕን ተኸፊታ ማለት እዩ፣ እዘን ኩሉ ባእሲ፣ ጽልኢ፣ ኮምፒቲሽን ኣይህልወካ። ዋላ እንከሎ ክትገብሮ ትኽእል ነገራት ይግበርዎ፣ ሽግር ኣይኮነን፣ ኣየድልየካን እዩ፣ የብልካን። ኣታችመንት፣ ምሽ ኣታችመንት ኢልና ኢና። እዚ ናተይ እዩ ኣሎ፣ ዝእክባ ነገራት ምሽ ኣሎ፣ ዝኾነ ነገር ዋላ ዝኾነ እክብ ኣቐምጥ፣ ንመዓስ እየን ኣይፈልጥኦን እየን እኮ፣ ኣይዝክርኦን እየን ከማን። ኦኬ፣ ኣታችመንት ምስ ሰብ ኣሎ፣ ኣታችመንት ምስ ኣቑሑት ኣሎ፣ ኣታችመንት ምስ ቦርሳ ኣሎ፣ ኣታችመንት ምስ ጫማ ኣሎ፣ ዋላ ገለ መልታት። ኦኬ፣ ስለዚ ካብዚ ክንጥንቀቕ እዚኣ ካልኣይቲ ቻክራ ክትሰርሕ ብስነ ስርዓት ኣለዋ ማለት እዩ። ኦኬ፣ ዝኾነ ዕድል ይርከብ። ኦኬ፣ እቲኣ ካልኣይ ቻክራ ድሕን ተኸፊታ ከዓኒ ዕድል ይርከብ ሳልሰይቲ ቻክራ ክትክፈት ማለት እታ ሻምቡቆ ሕቆ ናይ እቲኣ ካልኣይቲ ድሕን ተኸፊታ፣ ናይታ ሳልሰይቲ ክትክፈት ዕድል የምጽእ። ካብኣ እታ ሳልሰይቲ ድሕን ተኸፊታ ከዓኒ ራብዐይቲ ክትክፈት ብጣዕሚ ቀሊል ይኸውን። ኣነ ኢለ እየ ኩላተን ኤርትራን ኣነ ከዓቢ ብናተን ሃርት ቻክራ እየን ዝሰርሓ ነይረን። ከምኡታት እዚ ኩሉ እዚ ንሕና ደምፃናዮ ኣይነበረንም። ብዙሓት ዝኾና መብዛሕትአን ኣነ መብዛሕትአን ዝፈልጠን ግን፣ ብልበን ጽፉፋት ጥዑማት፣ ኦኬ፣ ባዕለን ሰሪሐን ክዳነን ዝኽደና ዋላ ሰፍየን ፈቲለን ረኪመን፣ ጽቡቕ ጽቡቕ ኣፈርሜሽን ጥዑም ግጥምታት ኣሕዋት ምስ ዝፋቐሩ ጸላእቲ የባርሩ ከምኡታት እዩ ኣነ ክዓቢ ከምኡታት እዩ ነይሩ። ብዙሕ ብዙሕ ጥቕስታት ኣዕዋፍ ስእላ እቲ ገዛሲ ብኣዴኻ ዝሰርሓቶ እዩ። ኳድሮታት ዶ ዋላ እቲ መብልዕ ቁርሲ ቢኒዶ ገይረን ድየን ብሽኮር ገይረን ባዕለን ዝሰርሐኦ። ኦኬ፣ እቲ ቢዩቲ ብዙሕ ቢዩቲፉል ነገራት ነይሩ። እዚ ክገብራ ፈጣራት፣ ምኽንያቱ እዘን ቀዳማይ ካልኣይ ሳልሳይ ቻክራ ዕፅዋ ኣይነበረን። ኦኬ፣ ሕጂ ተዓፂ ኣሎ። ዋላ ሓደ ሰብ ፈቲሉ ዝኽደን ኣሎ ኣይደለም። ድስእል ደብል ውሑዳት እዮም። ቀደም ኩሉ ሰብ ጎልፎ ዋላ ቆቢዕ ዋላ ስካፍ ዋላ እንታይ ደይ ስርሓ ቆልዑት ብታንተን ባዕላተን ኣዴታተን ብኢደን ሰሪሐን ይኸድንአን። እዚ ኩሉ ክዳውንቲ ጎልፎ እዚ ኩሉ ባዕላተን። ኦኬ፣ ያ፣ ምኽንያቱ እዘን ቻክራት ቀዳማይ ካልኣይ ሳልሳይ ዕፁው ስለ ዘይነበረ፣ እዚ ገንዘብ ስጋ ዋላ እከይ ግብሪ ገለምታት ስለ ዘይነበረን ስስዐታት ስለ ዘይነበረን ፈልጣ እየን እንታይ እየን ብሉፃት ምዃነን ፈልጣ እየን። ምኽንያቱ ካብ ኣፍ ናብ ኣፍ ስለ ዝወሃሃባ ዝነበራ እቲ ማዕዳ ንዐን ቀሊል እዩ ነይሩ። ኦኬ፣ ሶ ድሕን ዕድልና ሽዑ ልቦና ህልወካ፣ ልቦና ህልወካ ፈቃር ትኸውን። ኦኬ፣ ንኹሉ ፈቃር ትኸውን። ኦኬ፣ ያ፣ እንታይ ኣሎ ካልእ ከኒ? እዘን እትን ተዓቢሰን ዘይኮነ ትስምዕ። ኦኬ፣ እዚ ድሕን ተዓቢሱ ግን ዘይኮነ ትሰምዕ ወዘይኮነ ትሰምዕ ሕማም መጸካ፣ ሕማም መጸና እንታይ መጸካ ደብ እዚኦም ኣወዳት ጠዋዕ ኣቢሉ ሕማም መጸና ዘይኮነ ንስምዕ። ብሕልፊ ሕጂ ብዙሕ ነገራት፣ ሳውንድ ዌቭ ዝበሃል ነገራት ኣሎ። ኦኬ፣ ሶ ድሕን ከምኡታት ሰሚዕኩም ሽግር ኣይኮነን፣ ኣብ ነብስኹም ተመለሱ። ኦኬ፣ ብኡ ከማነይ ክዛረብ እየ። ኤኒወይ፣ እዚ እዩ ድመስል ናይ ካልኣይ ቻክራ ድሕን ተዓቢሱ ጉድኣታቱ። ኣብዚ ከዓ ካልእ ንእሽተይ ኣዳልየ ኣለኹ። መንእሰይ ውዑይ ሓይሊ እዩ። ኦኬ፣ መብዛሕትኡ መንእሰይ ኤርትራዊ ወፃኢ ኢሉ ኣብ መሬት ኤርትራ እንተ ዝነብር። ኦኬ፣ ሕጂ ንኣብነት ድሕን ወፃኢ ዘይወፀ ነይሩ፣ እዚ ኩሉ ኤርትራዊ መንእሰይ ድወፀ ኣብ ኤርትራ ነይሩ እንተዝኸውን፣ እቲ ውዑይ፣ እንታይ እዩ ዝበሃሉ፣ ነቲ ኤርያ ምቐየሮ ነይሩ። ብፁዓት እዮም፣ እቲ መሬት ብፁዕ እዩ። ኣነ እዚ ኣናቲ ኣናላይዝ እዩ። ኦኬ፣ ሕጂ እሳቶም ኣብኡ ነይሮም እንተትኾኑ ነይሮም ለውጢ ዋላ ሓንቲ ከይገበሩ ከለዉ፣ ሕጂ ናይ ባእሲ ናይ ውግእ ኣይኮነን። ሕጂ ለውጢ ኣብኡ ከለኻ ኢኻ። ኦኬ፣ ተላፓቲ ኣሎ፣ ብዙሕ ዓይነታት ኣሎ። ኣነ ብካልእ ከይወስደኩም ግን ምሽ ኣለዉ። ሕጂ ንኣብነት፣ ኦኬ፣ ሓደ ሰብ ድሕን መፂኦም፣ እዋ እቲኦም ግርምኦም ዘይድፈር ድበሃል ነገር ኣሎ ምሽ? ሰባት ኣለዉ ድምፆም ጥራሕ ብድምፆም ድሕን ተዛሪቦም ነቲ ኣትሞስፌር ዝቕይርዎ። ዋላ ደረፍቲ ምሽ ኣለዉ ደሪፎም ነቲ ኣትሞስፌር ይቕይርዎ፣ ነቲ ሰብ ሃይ ይገብርዎ፣ ተደልዮም ለው ይገብርዎ። ኤነርጂ ኢና። ሓደ ሰብ ብዙሕ ሰብ ከምዚ ክገብር ድሕን ክኢሉ ኣስተውዕሉ። ብዙሓት መንእሰያት ኣብ ዓዶም ብፁዕ ናይ እንዳ ጻድቃናት፣ እንዳ ኔቢታት፣ እንዳ ነጋውስ ዓዲ ኤርትራ፣ ኦኬ፣ ድሕን ኣብኡ ኮፍ ኢሎም ጽቡቕ ድሕን ሓሲቦም እንታይ ለውጢ ምስ መጸ? ሕማቕ እንተ ደኣ ሓሲቦም ከ እንታይ ለውጢ ምስ መጸ? ንኤርትራ ጥራሕ ኣይኮንኩን ድብል ኣለኹ ኣነ፣ ንምሉእ ዓለም። ኦኬ፣ ሶ ዝተነፍሐ ባላንቺና መንፈስ ክትገብረሉ ክትክእል ኣለካ። እንተ ደየሎ ብዙሕ ነገራት ለውጢ ክመጽእ እዩ። ከመይ ይርዳእኩም ንዓኻትኩም ገዲፈልኩም ኣለኹ። ደቂ ቀለስትን ደቂ ፈላጣትን ስለ ዝኾንኩም ናባኹም ገዲፈዮ ኣለኹ። እዚ ኣነ ባዕልኻትኩም ኤክስፓንድ ክትገብሮ ፈትወኩም እየ ከዓ። ስለዚ ኩሉ ክንርዳእ ክንክእል ኣለና። ኦኬ፣ መንእሰይ ኤርትራ ምስ ዕላቕላቐ እቲ ዝደልይዎ ድማ ክፍጠር ምተኻኣለ 100 ካብ 100። ኦኬ፣ ሕጂ ንኣብነት፣ ኤርትራውያን ኣብ ኤርትራ ምሽ ከይደን ይጽልያ ማይ የውቅዓ። ኦኬ፣ ብሓደ ሓቢሮም ብሓደ ድሓበረ እሞ ከዓኒ መንእሰይ ከዓኒ ድልየቱ ፍሉጥ እዩ። ሶ ካብተን ኣንስትታት ከማንሲ ዋላ ይውቃዕ ዋላ ይውቃዕ ጓለይ ክሰደለይ እንድያ ድብሎ ኖ ክወቅዕ ኣለዎ። ኣነ ምግቢ ዝረክብ መሬተይ ምስ ኣበለት ፈላለ እዩ፣ ግን ስቲል ማይ የውቃዕ። ኣይ ሆፕ ፎሎው ትገብሩኒ ክትህልዉ። ሕጂ እቲኦም መንእሰያት ናታቶም ድልየት ግን ዳርጋ ናይ መንእሰይ ድልየት ኦልሞስት ሲሚላር እዩ። ተኸዳዲኖም ጽቡቕ ምስ ኣሕዋቶም ምስተን ዝፈትውዎን ኣዋልድ ኣፍሮ ገይሮም ጸጉሮም ወክ ክገብሩ ገለ መልታት ይደልዩ ይኾኑ መብዛሕትኦም። ኦኬ፣ ሶ እዚ ድሕን ነይሩ፣ እዚ ናብ ኤርትራ ጥራሕ ዘይኮንስ ናብ ሙሉእ ዓለም ከምኡ ድኸውን። ንሕና ፈጣራት ኢና። ብሕልፊ ብሕልፊ ኣብቲ ኤርያ፣ ብሕልፊ ኣፍሪቃ ክብል ይኽእል እየ። ኦኬ፣ ግን እቲ ሕሰምን መከራን ካብኡ ኣርሒቖም ካብቲ ናብ ናተይ ሰልፊሽነስ፣ ናተይ ግሪድነስ፣ ስስዐ፣ ናብ ስስዐ ነገራት ኣእትዩ ይብል። ኦኬ፣ እንታይ ኢለ ብዝኻ ኣለኹ? ዝሓሰብናዮ ይኸውን። ስለ ዝሓሰብናዮ ዝኸውን፣ ኦኬ፣ እዩ ማለት እዩ። ስለ ዝሓሰብናዮ ድኸውን፣ ክልተ ኾንኩም ድሕን ሓቢርኩም ድብል ከማን ኣብ መጽሓፍ ቅዱስ ኣሎ፣ ኣይ ቲንክ። ኦኬ፣ ስለዚ፣ ኣብቲ ደለኹሞ ቦታ ከማን ተኣኻኺብኩም ድሕን እዚታት ሰራሕኩምሉ ሲ ብዙሕ ነገር ክትቅይሩ ትኽእሉ ኢኹም። ምኽንያቱ ኣብ ዘለኹሞ ሃሊኹም ክትቅይሩ ትኽእሉ ኢኹም። ሓንቲ ነገር ክብለኩም ዝደሊ ግን ዝኾነ ኤርትራዊ 2% ክኸፍል ኣለዎ። ማስት ኤርትራ ክኸይድ ኣለዎ፣ ኮኔክት ክገብር ኣለዎ። ባይ ኤኒ ሚንስ እዚኣ ነገር እዚኣ ክትገብርዎ ክትክእሉ ኣለኩም። ኦልራይት፣ ኦኬ፣ ናይ ግድን እዩ። ኦኬ፣ ምኽንያቱ ናይ ግድን ኣነ ከምኡ እዩ ጽቡቕ ሓሳብ ድብል ናተይ። ኦኬ፣ ኦኬ፣ ግን መንእሰያት እንታይ እዩ ዝደሊ? ኦኬ፣ ኣስጋኢ ክኸውን ይኽእል እዩ። ኦኬ፣ የ፣ መንእሰይ ስለ ዝኾነ ኤክስፔሪየንስ ስለ ዘይብሉ ናይ ላይፍ፣ ናይ ዓለም፣ ምናልባት እቲ ናቱ ድልየት ኣይስክሪም ምብላዕ ክኸውን ይኽእል እዩ። ሕጂ ኣይስክሪም ተባላሽዩ ደሎ ንኣብነት እየ ድብል ደለኹም። ስለዚ ክእለ ክክእል ኣለዎ። ንኽእለ ከዓኒ ብዙሕ ፍልጠታት ክፈልጥ ክመሃር ክኽእል ኣለዎ። ማእታን እቲ ማኒፌስት ዝገብሮ፣ እቲ ዝፈጥሮ ጥዑይ ነቲ ሃገርን ንዕኡን ንመጻኢ ወለዶን ክኸውን። ኦኬ፣ ስለዚ ባላንስ፣ ሚዛን ኣሎ ምሽ ኣብ ናትና ሃይማኖት። ባላንስ ክንገብር ክንክእል ኣለና። እዚ ኣነ ዝብሎ ዘለኹ ከማነይ ንዓኻትኩም ንምሕጋዝ ኣተሓሳስባኹም፣ ኣተሓሳስባይ ንዓይ ከማነይ at the same time ይመሃረ ንምግፋሕ እዩ። ኦኬ፣ ታይም እንዳብዛሕኩ እየ ከዓ ዘለኹ ሰዓታተይ ስለ ዝጠፋእኩ ግን ብዙሕ ኣለኒ ዝበሃል ግዜ ስኢነ እምበረ። ኦኬ፣ ሕጂ እንታይ ይደሊ፣ ብዛዕባ እንታይ ይደሊ፣ መንእሰይ የተሓሳስበካ እዩ። ምክንያቱ እቲ መንእሰይ ዘድልዮ ንሕጂ ጽቡቕ ጠቓሚ ኣይከውንን ክኸውን፣ ሶ መንእሰይ ክእለ ኣለዎ። ሶ ኣሊኻ ግን ብስርዓት እቲ ናቱ ኤነርጂ ኣብ ጽቡቕ ድሕን ዳይቨርት ጌርካዮ ጽቡቕ እዩ። ኣብ ኤርትራ ከማን ይረአ እዩ። ኣነ ሳዋ ይኣምነሉ እየ፣ ምክንያቱ ኣብኡ ኮኔክት ትገብር፣ ድሕን ድንምህረካ ረኺብካ እቲ ኤነርጂ፣ እቲ ጽቡቕ ኤነርጂ ብንእሽቶኦም ጥዑማት ከለዉ እቶም ቆልዑት፣ እቶም መንእሰያት ብዙሕ ነገር ክፈጥሩ ክእሉ እዮም፣ ምሽ ንኤርትራ ንሙሉእ ዓለም። ምክንያቱ ሕጂ ኬድካ ብምብኣስ ወይ ከዓ ኬድካ ብምትዕራቕ ገለመለ ኣይኮነን። ብሓንጎል እዩ ሕጂ ሽፍት ገይሩ እዩ፣ ሓንጎልና ሽፍት ይገብር ኣሎ። ድሕን እዚ ድሕን ኣይኣመንኩምን ኬድኩም ሪሰርች ግበሩ። ኦኬ፣ ኦኬ፣ ከም ተፍሕት ፓላንቺና ተዛሪበ እየ። ናይ 100 ማንኪ ተዛሪበ እየ። እተን 100 ማንኪ 2% ክትከፍሉ ከም ዘለኩም ከዓ ነጊረኩም እየ፣ ምክንያቱ ዓዲ ዓድኹም እዩ። ኦኬ፣ ግቡእካ ድሕን ከፊልካ፣ ኦኬ፣ ደድልየካ ከዓ ትሓትት። ኦኬ፣ ግን ግቡኡ ደይከፈለ ሰብ ድሌቱ ክሓትት ኣይኽእልን እዩ። 2% is nothing፣ ክፈልዎ። ኦኬ፣ እዚ ተዛሪበ ኣለኹ ማለት እዩ። ኦኬ፣ ኤርትራ ምኻድ very important እዩ። ኦኬ፣ ኣብቲ መሬት ንስኻትኩም ኣብኡ ስለተወለድኩም፣ ንሕና ኣብኡ ስለተወለድና፣ ንዓና ዘራኸብ ነገር፣ ዝሕዊ ነገር ስለ ዘለና፣ ዝኾነ ኤርትራዊ ክኸይድ ኣለዎ። ድሕን ደይከድካ ሕማምን ኣደዳን ኢኻ ትኸውን። ኬድካ ክለንዝ ክትሕጸብ፣ ኬድኪ፣ ኬድና ክንሕጸብ፣ ኮኔክት ክንገብር ክንክእል ኣለና። ኦኬ፣ መድሓንትና ተቐበረሉ ዝበሃል ነገር ኣሎ። እዚ very powerful ጸወታ ኣይኮነን። ፕላስ እቲ መሬት ከዓ ንብዙሕ ዓመታት ናትና ሰባት ኣብኡ ስለተቐበሩ ጠፊኦም ማለት ኣይኮነን። እቲ ናታቶም መንፈስ፣ ናታቶም ስፒሪት ኣራውንድ ስለ ዘሎ ጋይድ ክገብሩና ክእሉ እዮም። ሶ ኮኔክት ክንገብር ክንክእል ኣለና። ኦኬ፣ ይሓንጎልና ይቕስለና፣ ሜንታል ሄልት ገለምታት ዝበሃል ኣይርከብን። ኦኬ፣ ኦኬ፣ እንታይ ኣሎ ሕጂ ካልእ? ይኹን ኣለዎ። ኦኬ፣ እንተተረፈ ምምልላስ። ኦኬ፣ ኣብዚ ከዓ እንታይ ኢለ? እዚ ክትገብሮ ግን፣ ኦኬ፣ እዚ ክትገብሮ ከለኹም ግን ሙሉኣት ክትኮኑ ኣለኩም። እዚ ፈጣር ንምዃን ማለት እዩ። ኦኬ፣ ድሕን ፈጣር ክንከውን ኮይና ሙሉኣት ክንከውን ክንክእል ኣለና። ኦኬ፣ እቲ ንደልዮን ቅድሚ ሕጂ ተዛሪበ ነይረ፣ ንደልዮን ንሓስቦን ንገብሮን ክሰምር ክኽእል ኣለዎ ክኾነልና ማእተን እንተደሎ ኣይከውንን እዩ። ንዓና ግዜና መጣፍእን ኤነርጂናን መጣፍእን እዩ። ወልፊ ኣረጊት እዩ። ኦኬ፣ ወልፊ፣ ዝኾነ ወልፊ ኣረጊት እዩ። ናይ ቀደም ሓድሽ ነገር ኣይኮነን። ቡን ምስታይ ሕጂ፣ ቅድሚ ሕጂ ቡን ሰቲኻ ኣለኻ፣ ኣረጊት እዩ፣ ቡን ትሰቲ ኣለኻ፣ ንሰቲ ኣለና። ኦኬ፣ ከምኡውን ዝኾነ ዋላ ሓሳባት፣ ዘጨንቕ ሓሳባት፣ ግፍዕታት ዝተረኸበ ይኹን ዋላ ገለመታት ኣረጊት እዩ። ኣምፂኻ ክረአ ክኽእል ኣሎ። በዚ ክዛረብ እየ። ኦኬ፣ ኦኬ፣ ንሕና ማግኔት ኢና። እዚኣ very important ከዓ ክትብላ ዘለኩም፣ ምክንያቱ I'm running short of time። ብዙሕ ኮ ሰብ እሰርቲ ገለመልታት ኮይኑ ንሕና ማግኔት ኢና። ኦኬ፣ እቲ ንሕና ዝደለናዮ ኣትራክት ንገብሮ። ፊኒሽ። ኦኬ፣ ንሕና ክፉእ ተደሊና ክፉእ ኣብ መንገድና መፀና፣ ፅቡቅ ተደሊና ፅቡቅ መፀና። ሕጂ ነፍስና ክለንዝ ጌርና ሬዲ ክንከውን ክንክእል ኣለና፣ ጥዑያት ክንከውን። ኦኬ፣ ንኩነታት ንሕና ሕጂ ኣብ እዚ ዓይነት እዚ ኩነታት ተረኺበ ኣብዚ ንስኻ ወይ ከዓ ንስኺ ኣትራክት ጌርክዮ። ዋላ ሓደ ብሌም ዝግበር ነገር የለን። ኦኬ፣ ንሰባት፣ ሰባት ድሕን ርጉማት ሰባት ዋላ ሕማቓት ሰባት ወይ ከዓ ጥዑያት ሰባት፣ ዝተሓጋገዙ ሰባት፣ ፈቃራት ሰባት ድሕን መፂኦምና ንሕና ኢና ኣትራክት ጌርና። ሕጂ ንኣብነት ኣብዚ ናተይ ቪድዮ ድመፁ ሰባት፣ ኦኬ፣ ናታቶም ማግኔት እዩ ናብዚ ስሒቦም፣ ነቲ ናተይ ዘረባታት ኬፍ ዝህቦም፣ ምክንያቱ ማግኔት ስለ ዝኾንና እምበር ሽሕን ሚእትን ኣሎ ካልእ ኣብ ካልእ ምተተኽ ኣለዉ ምሽ ኣብ ሓደ ፓልቶክ ኣሎ ዋላ ገለ መልታት ኣሎ። ኣነ ቀደም ይኸይድ ነይረ፣ ይኣቱ ነይረ። ሕጂ ኣብኡ ከማኒ ስታክ ዝኾኑ ንብዙሕ ግዜ ኣለዉ። ገሊኦም ፅቡቅ የፍርዩሉ እዮም፣ ገሊኦም ግን መዘናግዒ ኮኖም ኣይደኖ በብዓይነትና ኣለና። ኦኬ፣ ኣነ ሕጂ ኣይደኖ 20 ዓመት ገለ ኣለኒ ኣነ ካብ ዘይኣቱ፣ ግን ከም ገለ ከም ገለ ኢሉ ሕጂ መፂኡ ፌስቡክ፣ ገለ ይብል እቶም ዝፈልጦም ሰባት ድምፆም ክሰምዖም ከለኹ። ብዝኾነ ሕጂ ንሕና ኢና ኣትራክት ንገብር። ኦኬ፣ ንሕና ኢና ኣትራክት ንገብር። ድሕን ክፉኣት ዋላ ጥዑያት ሰባት፣ ጥዑያት ሰባት ኣባና ድሕን መፂኦም ንሕና ኢና ማግኔት፣ ንሕና እቲ ናትና ቦዲ ፅቡቅ ኣሎ ማለት እዩ። ፅቡቅ ሙዚቃ ንሰምዕ ኣለና ማለት እዩ። ፅቡቅ ነንብብ ኣለና። ንምንባብ መፀመ ጽቡቕ ነንብብ ኣለና ማለት እዩ። ኣብ ጽቡቕ ጋርደን ዋላ ፓርክ ድዩ ዝበሃል? ጀርዲናት ንኸይድ ኣለና ማለት ጽቡቕ ጽቡቕ ነብስና ሲ ይወስድ ኣሎ ማለት እዩ። ንሕና ጽቡቕ ክንብል ድሕና ኣብ ሕማቕ ሕማቕ ኣለና ግን ከቢድ እዩ። ሕማቕ ነገራት እዩ ድመጸካ። ኦኬ፣ ፍልጠት ይመጸና። ኦኬ፣ ኣብ ጽቡቕ ንሕና ኣለና ፍልጠት ንዓና ድምህሩና ኣጋጣሚ መምሃራን ይመጹና። ኦኬ፣ ሕጂ ንኣብነት ከምዚ ናተይ ሕጂ ብዙሓት ክትረኽቡ ትኽእሉ ኢኹም። ምክንያቱ ድሕን ከምኡታት ደሊኹም እንታይ ንደሊ ኢና ንረክብ። ኦኬ፣ ንሓዘ ዝሓሰብናዮ ነገር ከዓ ማኒፌስት ይኸውን እዩ። ኦኬ፣ ኦኬ፣ ፈጣራት ንኸውን። እዚ እዩ ዝመስል ናይ ሎም መዓልቲ። ኣብዚ ሒልኩም ኣለኹ 40 ኮይኑ። ንምንታይ እያ ኣዜብ በዚ ትዛረብ ዘላ? ኦኬ፣ ነቲ ዝተዓበሰ ቃንዛ መታን ክሰብር። እዚ ዝዛረቦ ዘለኹ እንታይ እዩ? ንምንታይ ይዛረብ ኣለኹ? ንዓና ቃንዛ ኣለና ብብዙሕ ምኽንያታት። ዋላ ኸማናይ ንዓያ ይውረደኒ፣ ኣነ ካልእ ሰብ ድሕን ወሪድዎ ማግኔት ኢና ምሽ ንዓይ ይስማዓኒ። ደስ ኣይብለንን ሕማቕ ክርኢ፣ ሕማቕ ክንርኢ ምሽ ደስ ኣይብለናን። ሕጂ እዚ ንዓና ኸማነይ ጓሂ ይፈጥረልና። ብሎክች ድሕና ኣለና፣ ብሎክ ይገብረልና። ዋላ ሓንቲ ሲ በሊዕና ንድቅስ እምበር ዋላ ሓንቲ ክንከውን ክንገብር ኣይንኽእልን ንኸውን። ምኽንያቱ በዚ ሽግር እዚ፣ በዚ ሽግራት ንሪኦ ዋላ ጥራሕ ድሕን ደይወረደና ሓደ ሓደ ግዜ ዝያዳ ሰባት ኣለዉ ይዕሪ ዝሕምሞም። ኦኬ፣ ናይ ካልእ ሰብ ቃንዛ ሪኦም ኣለዉ ዶ ይስምዖም? ኦራይት፣ ድሕን ደሊኹም ብኦም ክዛረብ እኽእል እየ። ግን ሕጂ ሲ እቲ ንዓይ ስለ ዝወረደኒ ንስኻ ኣይወረደካን ማለት ኖ፣ ኖ፣ ድሕን ሪአዮ፣ ድሕን ፈሊጠዮ ንዓይ ወሪዱኒ ኣሎ። ከምቲ ቃንዛኻ ቃንዛ ኣለኒ። እዚ ኣነ ድዛረቦ ዘለኹ ከዓኒ ነብስና ብስነ ስርዓት ብትንፋስ ድሕና ኣጽሪናዮ፣ ዝሓለፈ ሽግር ኩሉ ክንጥፍኦ ኣብ ኢድና እዩ። ሓንቲ ኮት ነይራ፣ ኢድኩም ኣብ ዘእትኹሞ ድብል። ኦኬ፣ ውዕይን ክስታይን ኣሎ። ኣብ እንታይ ኢኻ፣ ኣብ ጓሂ ዲኻ ተጠቢስካ ክትነብር ዋላ ክንነብር ንደሊ ዋላ ካብኡ ወፂና፣ ኦኬ፣ እዚ ሓሊፉ እዩ፣ ኣነ ኣብዚ ሰዓት እዚ ከምዚ ኣይረኽበንን እዩ ደሎ። ሶ ከመይ ገይረ እየ ነቲ ገዲፈ፣ ሓሊፉ እዩ፣ ኣብ መመሪ እዩ ዘሎ፣ ኣብ ዝክርያት እዩ ደሎ፣ ኣብ ተዘክሮ እዩ ዘሎ። እቲ ተዘክሮይ ከመይ ገይረ ኣነ የሕውዮ? ኣምፂኻ ትጥምቶ፣ ትጥምትዮ፣ ንጥምቶ። ሕጂ ኣይኮነን፣ ሓሊፉ እዩ። ኣብኡ ዶ ተኣሊኸ ክነብር ክጉሄ ዋላ ነዚ ኣፅሬ ኣጥፊኤ ካብ ናተይ ሲስተም ላይፈይ ክብል ናትና ምርጫ እዩ። እፈትወኩም እየ። ሼርን ሳብስክራይብ ግበሩ፣ ኮመንት ኣይትሕመቑ። ቻው፣ ጽቡቕ መዓልቲ።